انتود إريتريا مثل تنبر أتأكيد من بورو مرير تتلاقي كهليت صورتك قلت شنو ديبو حمل مالهم ودايكا ودمني آدم قل كبدو ليت أيكون لنبر قل حسب وقل فكر عول كمسال قلبو مبل مدر مبل وطن مبل مدر نبر حناين نبر مبل وطن مبل مدر مبل وطن مبل مدر نبر حناين نبر مبل وطن سلام كبراتن كبرانن تخطاتلت چانلنا كما يكنيكم نلومي أبلعلي حموشت ميت نصوحات إيرتروان استفتصمه زسكعكح قتلت زدسست استوينا كنقرب كم زفلت تاريخ إيرترا عسان بحرن بمعري قداي زخونلو تاريخيم تمنتايسي سألاتي بفلاي دما قزاتي إتيوبيا قالتز بإيرترا نمسل رأس وسانن نمتشفلا زتخطلو بوليسي عسان مصنات ماي منصاف زبل أب سنداتهم بوقع سفيرو زركب اكي حسابيهم أب وان حرنتاو قالسي بزار مناو بوليسيزي أب لعلي برز عاتقو سلماوان إيرتروان زيغاتاس تفتسمه جاملاو قتلتن محارتن كتزنتوون زسدمميم جنا مس عالم زي تلالي ناصلاتات كيترفوم صباح نجوه برت عاتقوم كواغونا من ناتبهلو بسانجا وتهدرات صلاتي تقوي حميم مسوان بدي تتحبابوريهم من ناتبهلو بجاملاس ترشرشو مس أبايتهم كم زك أصولس تجبرو أرجعوان صوب أتنانستن إيرتروان البي يبولمن أبلعلي إيرتروان من أسياز زتفتسمه ببعينه تقفعي حرقة بتخالق زحلف مسكحيهم بحاوي تقاسيلن كم زين برازخونا عدتات أبيات ما أسرتي بمحير مهرمتن سكياتن هيوتم سانو زيغاتات صوتاو عمسن قتلتن زوردن إيرتروان دك أنستيون كالق ببعينه تقفعتاتن زوردوم إيرتروان أسرتتات أشحاتيوم نلوم مبار كبراتن كورانن تخطاتلتنا سندنا زخونت مصحف قفعي بموكاس أبزيدو تكورة حستو كنقربو لكمينا سناي مكتتال كميتو لسبب لا شباب نبر الهلت فنجا اتكل أماكن لتأنقوجي كبد عندما الأتنفس متتقرم كله بلاشتو تاريخ تولدايو سنه ليك ولا لبلت يمدرو إنايو جرام دتراس ساعات سبوان وايو ولا أمير لقبا كله لك قبليو لكن من شوم علي هبي حيث اتموداي عدنا ودقنا كله ندى نواشة تنقبا وتحردا منا سبي منا عدوري ما اللي بيسب حج ساقما عدنا ودقنا كله ندى نواشة تنقبا وتحردا منا سبي منا عدوري ما اللي بيسب حج ساقما سلام سنبات بعبد القادر أحمد
نمحمود حالي أو قصرانا مسرق ابنيو مس حسين محمد علي فرج ألا لينا في الشيخ النابلة نقوع بدحن مساكم بلنا سلامتا مستلواوتنا بزعباتي زمصعنا كند قدايكا أتنبهنا لهم تاريخ سلام سنبتيلو أنقعرر فرج وجهاتو قس بقس كعتبن بزنتاخا كوحاتن جمرم أبو قردتيوم تشعت مقابيت شحن شعت ميتن 75 عام تمرت زتفتسمه قفعيم سكو دريا أو قردت متأخا خبيت دخاتاتيا زنبرت كابسمرا زمصا أوتوبسات ساتايو غونافر أبتقائن زعرفام غودناتاتاون وترو عمري زنبره صوتا سيرا نقدت سيدنا مصطفى عمر علالات أبيات شاهي برباباز تسنيبون نأجمال نخبتي وزت زقتم أفاو قتمتات غورازو زودس فقراو زيماتات عجلاي رايمو روزانا نقوناجو دكيه وانا يتخبابي نمدناق ززيم بقرار استسني ياتاوي درفتاتكا كاندي ملالئة نبرا إذا ربا باركا تقنيت وازحلف بأقراب عركوب كوباين قابان التلل ختما نقاشا بتصفان تأسمن التقبل حبر بهراويت نبرت برتاو قالسي أب فلماس الساتات مسجمرقا بؤنو بؤو من نهاريا تقادلتن وعو قدلون فتات زكايد اللان كونت بفلاي دحرتي أبشحن شعاتميتن سوسان كلتن عام تمرت غوسغواس نمفراس فدريشن استقبره تسنبل نمقوام بتقادل تستخيده متقعت بومبا سرعات هايل السلاسي بحماق عين خطمتان أبتغماتوا ناي مأسرتن مقتلتن سقمتن كواسد جمرم اتوم بومباز دربيو فداين ناي تقادلو حرنت إرترام زنبورم نتسرحي زود بقاء تقادلاي آدم محمد حمد قندفل يبهل نبرم نسو كأكدمي مسوؤو بزعبات سرحيت أبزاس فرو مذكر كم زيبل أبدبر سالا انكلنا أبا قردت أبا أخيبا كقبريم اندراسيني هايل سلاسين كالوت عبيت سبا سلطانن بزعبا مصنبار إيرترا مس إثيوبيا نهزبي مجلس خوبيوم زبل حبريتا رخبنا شعو نتوم سبا سلطان نمتقع أنا زلخوم أبغزات قرالاي أبو بكر شيخ تأكبنامو حادث الرحيت كنفتسمكا مدبنام تقرالاي سعيد حسين نتسرحيت حنصصام اتا سرحيت تفتسم قجل دما شوعت سبات كهلوا وصلنا سرحيت زكايرو الحنصات بسلسة مأذن مالت مأكل دبوبون سمين كوينو حدا قبانا حنتي نايتكن حنتي تفنجاريتن بومباق حز نعو شفان زقبر كالسبكا شقوت كحز اتوم استرفنا أبزز تمدبلنا بوتا كنحز تحبيرنا نبت سرحيت تبقسنا يبل تقرالاي آدم محمد حمد قندفل كأدمي مسواتهم بعصر تغلت تحملش حنش عتميتن سانكلتن عم تمرت اندراسي هايل السلاسين منستر وشتاو قدايات إثيوبيان لتنا جنرال أبي أببن مراحي إرترا بتودد أصفها ولد ميكائيلن نعبيت سبا سلطانا خدتلهم نابو قردات أتوهم ساعات عصر تغلتن فرقان دحر غطري مالت فادسون فرقان مسكونة دما مجلس يوم كوبو أبيت صحفت من محدارا قردات تأكيبو نابز نبره هزبي أمرحهم أما حداري أوراجا باركا زنبره بلاي قبرز قابيهرن بريزدنت بايتو إيرترا زنبره دجاز ماچ حامد فرجن مدرتاتهم مسودوهم نأبي أببه زتدالو نيافراسن سيفن قص برخت كهبو جموروم أبمونغوغن بزي مسا زيت بحالي برتوع دمت بومبا نختما قردت أنا وصام نواشة انقبع وتحردا من ناس بيمنا
فرحنا ينبر سمعوا انصحكم حوي شباب أبحوري تتعدوا باجلاب حسيت تقرأوا باجواب اتمدركم أقبلوش أو صواب سفرة تفضل لما تسقاب أورو فارس دولا استشد إلا مدرنا ألف فارسوتات ولي ثبت اللي حنا عقل مدر ومدرنا عقلناتو وباق على دمنا عوتينا أكيدتو سمان صحكم حوي شباب تمدركم أقبلوش أو صواب سفرات تفضل على ما تقاف روحي نتعس ولا حساب ደራስን ተመራማረን ዓለምሰገድ ተስፋይ ነቲ ፍጻመ ብዝምልከት ኣብ መጽሓፉ ዘስፍረኻ ከምዚ ዝብል እቲ ቡምባ ኣብ ማእከል እቶም እኩባት ሰበስልጣን ምስ ተባርዐ ዝወድቕ ወዲቑ ዝሃድም ሃድም እሞ እቲ ኣኼባ ብኡ ንብኡ ተበተነ ጸሓፊ ሕግን ፍትሕን ናይ ቅድም ኣመሓዳሪ ናይቲ ኣውራጃ ዝነበረ ከምኡ ድማ መንፈሳዊ መራሒ ባርካ ሼኽ ሳልሕ ሙስጦፋን ሓደ ወተሃደርን ብኡ ንብኡ ሞቱ ካብቶም ዝተወግእ ከዓ ደጃዝማች ሓምድ ፈረጅ መልአከ ሰላም ቀሺ ድሜጥሮስ ረዳት እንደራሴ ቁምላቸው በለጠ ኣባል ባይቶ ኢትዮጵያ ዝነበረ ባሻይ ኢብራሂም መሐመድን ዋና ኣዳላዊ ጋዜጣ ዘመን ተወልደ ብርሃን ገብረ መድህን ዘኬዎስን ነበሮም ኣብዚ ሰዓበ መዓልታት ባሻይ ኢብራሂም ዝርከብዎም ሓሙሽተ ካብቶም ቁስላት ስለ ዝሰዓቡ ቁፅሪ ምዉታት 8 በጽሐ እዚ ፍጻመ እዚ ንመንግስቲ ኢትዮጵያ ዓብዪ ናይ መጠንቀቕታ ደወል ኮኖም ኣብ ልዕሊ ዝጠርጥሮም ኤርትራውያን ድማ ስጉምቲ ንምውሳድ ሰራዊቱ ኣዋፈረ ኣብ ውሽጢ ሕደት ሳምንታት ከዓ ንኣስታት 120 ዝኾኑ ኤርትራውያን ብጥርጣረ ሓዞም እቲ ቁፅሪ ናይ ጥርጡራት ካብ ሰሙን ናብ ሰሙን ድማ እናወሰኸ ኸደ ይብል ጽሑፍ ናይ ዓለምሰገድ ተስፋይ ብፍላይ ድሕርታ ዕለት እቲኣ ኣቑርደት ልዋም ድቃስ ኣይደቀሰትን ወተሃደራት ስርዓት ሃይለ ሥላሴ ብርክት ንዝበሉ መንእሰያት ደቂ እቲ ኸባቢ ግዳይ ማእሰርትን ማሕነቕትን ገበርዎም ተጋደልቲ ጀብሃውን ነዚ እናረኣዩ ስርሒታቶም ኣዕበይዎም ነተግቲ ምጽዋድ ቡምባታት ምድርባይን ሓለፍቲ ናይ ኢትዮጵያ መቕንጻልን ከዓ ቀጸልዎም ማዕረ ማዕሪኡ እውን ብዝተፈላለየ ኣገባብ ህዝቢ ክውድቡ ጀመሩ መምህራን ፖሊስ ተራ ህዝብን ኣብ ሰኮደርያ ዝውዕሉ ሸቃጦን ሰብ ኣብያተ መግብን እንዳ ሻሂታትን ቀስ ብቐስ እናተወደቡ ንሰውራ ዝኸውን ሓበሬታ ክእክቡን ክወፍዩን ከዓ ጀመሩ ኣብ ተንኮበት መትሓዝ ጸባ ቢዶኒታት ናይ ባናና ካሴታን ካልእን ቡምባታትን ፈንጅታትን እናሓብኡ ካብ ሜዳ ናብታ ከተማ ዘእትዉ ሱርዓት ድማ በርከቱ ኣብ ኣብያተ ሻሂ ኣቑርደት እናተራኸቡ ገንዘብ ብምውፃእ ናብ ሜዳ ዘብፅሑ ብዛዕባ ምንቅስቓስ ሰራዊት ጸላኢ ሓበሬታ ዘስንቑን ብረትን ቡምባታትን ሒዞም ካብ ሜዳ ናብ ኣቑርደት ዝኣትውን ውፍያት ብቁፅሪ ብዝበዝሑ እቲ ስርሒታት እውን ብኡ መጠን እናዘያደ ኸደ እቲ ኩነታት መንጾሮር ዝፈጠረሉ ጸላኢ ንዝጠርጠሮ ኤርትራዊ ብዘይሕቶ ምእሳርን ምሕናቕን ስርሒት ኣብ ዝፍጸመሉ ኸባቢ ንዝጸንሐ ሰለማዊ ህዝቢ ኤርትራዊ ከዓ ምርሻንን ንብረቱ ምርሳይን ተተሓሓዞም ስርዓት ሃይለ ሥላሴ ወዲቑ ደርግ ናብ ስልጣን ድሕሪ ምድያቡ ከዓ ኩነታት ኣቑርደት ኣዝዩ በኣሰ መሬት ከም ኣፍ ዑንቂ ክሳብ እትጸብብ ከዓ በራግጽ ሽሾ ጦር ሰራዊት ተሰንጠቐት ማሕሙድን ሑሴንን ካብ መንኰርኰር ዝኽሪ ወረዱ እሞ ነታ ቅድሚታ ጸላም ሰንበት ዝነበራ ሳምንታት ዘከሩ ማሕሙድ ሓሊ ኣብ ከባቢ ቁርደት ድብያ ምስ ተኻየደ ከባቢ 8 ሰለማውያን ሰባት ብወተሃደራት ተቐቲሎም ነበሩ ህዝቢ ኣቁርደት እውን ነዚ ተርእዮታት እዚ ከም ልሙድ ተርእዮ እናወሰዶ ብምኻዱ ኪኖ ተጠንቂቕካ ምንቅስቓስ ካልእ ኣማራጺ ነበሮን ይኹን እምበር ነታ ከተማ ብምኽባብ ኣብ ልዕሊ ህዝባ ዘስካሕክሕ ህልቂት ክፍጽሙ
ይኽእል እዮም ኢሉ ዝሓሰበ ኤርትራዊ ፍጹም ኣይነበረን በለ። ቀጥታዊ ጠንቂ ናይቲ ዝተፈጸመ ህልቂት እንታዩ በልናዮም። እቲ ዕሉል ሰላይ ዝነበረ ተኽለኣብ ሰሎሙን መቕንጻሉ ኣሕጺሩ መለሰ። ተኽለኣብ ሰሎሙን ነቶም ኣብ መፋረቕ 1970ታት ናብ ሰውራ ኤርትራ ዝውሕዙ ዝነበሩ መንእስያት ኤርትራ እናተኸታተለ ሓበሬታ ናብ ጸላኢ ብምቕባል ብዙሓት መንእስያት የእስርን የረሽንን ነበረ። ኣብ ልዕሊ ነጋዶ ሰራሕተኛታት መንግስትን ወነንቲ ትካላትን ራዕዲ እናፈጠረ ዘይተኣደነ ጉቦ ዝበልዕ ዝነበረ ትዕቢተኛ ኤርትራዊ ነይሩ። ንብረት ብሓይሊ ይምንዝዕ፣ ሰባት የእስር፣ ኣዋልድ እውን ይበላሹ ነበረ። ንሱ ፈለማ ወተሃደር ኮይኑ ምስ ተኸትበ ኣብ ባርካብ ዝተኻየደ ውግእ ቆሲልዩ ናብ ቁርደት ተመሊሱ። ብድሕሪ ዝድማዩ ከም ኣባል ጸጥታ ኮይኑ ዝተዓስበ ኣብቲ ዝተወግኣሉ ግዜ ብመንግስቲ ኢትዮጵያ ልዑል ክንክን ስለ ዝተገብረሉ ምስ ሓወየ ኣብ ልዕሊ ሃገራውያን ዝነበሮ ጸልአን ቅርሕንትን ኣዝዩ ዓበየ። መቕርቡ፣ ኣዕርኽቱ፣ ዓበይቲ ዓድን ካልኦት ፈለጥቱን ንሕዋትካ ንዓድኻን ኣሕሊፍካ ይትሃብ ግደፍ ዝተወለድካሉ ማህፀና ይተነውር እናበሉ ወግሐ ጸብሐ እኳ እንተመኸርዎ ንሱ ግን ብትዕቢትን ምጉዕባዕን ይምልሰሎም ነበረ። ብተግባራቱ ካብ ስድሩን ኣሕዋቱን ከይተረፈ ተነጺሉኻ ኣብ ማዕስከር ወተሃደራት ተኸቲቱ ይቕመጥ ነበረ። ቅድምታ ናይ ህልቂት ዕለት ሻለቃ ተስፋየ መኩርያ ዝተባህለ ኣዛዚ ጦር ሰራዊት ናይ ኢትዮጵያ ካብ መምሕዳር ቁርደት ዝርዝር ኣስማት ተቐማጦን ነጋዶን ናይታ ከተማ ብቕልጡፍ ንኽወሃቦ ኣዘዘ። ዕሱብ ተኽለኣብ ነቲ ዝርዝር ኣስማት ምስ ረኣየ ዝርዝር ኣስማት ወንበዴታት ዝሓዘት ደብተር ተረኺባላ እናበለ ህዝቢ ከርዕድ ጀመረ። ሽምካ ኣብኡ ተጻሒፉሎም ነብስኻ ውፅእ፣ እጽፊ ናይቲ ንጀብሃ ዝሃብከያ ድማ ንዓና ተቐርበልና፣ እንተዘይኮነ ህይወትካ ቅበጻ እናበለ ኸዓ ገንዘብ ክህቡኒ ይኽእሉ እዮም ነንዝበሎም ሰባት ከከላብቶም ቀነየ። ብድሮታ ዕለት ለምለም ዝተባህለት ውድብቲ በዓልቲ ትካል ሸባኒ ንዝተባህለ ፍሉጥ እንዳ ቤት መግቢ ዝነበሮ ሰብኣይ ተኣሲሩ ንኽርሸን ኣብ ምጽባይ ስለ ዝነበረ ብጉቦ ንኸተውፅኦ ክትጽዕረሉ ወዓለት። እቶም ዝረኸበቶም ክልተ መኮንናት ናይ ኢትዮጵያ በቲ ዝሃበቶም ጉቦ ክዓግቡ እንከለዉ እቲ ቐንዲ ገባርን ሓዳግን ሳልሳዮም ተኽለኣብ ኤርትራዊ ግን ውሒድ እንበላ ተስፋ ቆሪጻ እናነብዐት ናብ ገዝኣ ተመልሰት። ዝግበር ኣይነበረን። ንምሸቱ ኸዓ ሸባንን ካልኦት ተጠርጢሮም ዝተኣስሩ ሰባትን ተረሸኑ። ቅድሚታ ፍጻመት እያ ንተኽለኣብ ኣጸቢቑ ዝፈልጦ መተዓቢቱ ምስ ካልኦት ክልተ ኣዕሩኽቲ ኮይኑ ኣብ ሆቴል ባርካ እናዘናግዐ ዊስኪ ኣስተዮም እንተኽለኣብ። እቲ ዕሱብ ተኽለኣብ በቲ መስተ ክስነፍ ምስ ጀመረ ኣፍቃሪትካ ኣብ ሩባ ባርካ ትጽበየካ ኣላ ኢሎም ካብቲ ሆቴልካ ኣውፅእዎም። ብሸነኽ ሰሜን ኣቁርደት ወሲዶም ከዓ ጀበል ሕላ ኣብ ዝበሃል ቦታ ማለት ከባቢ ሩባ ባርካ መሰብጽሕዎ ኣብኡ ኣድብዮም ብዝጸንሑ ክልተ ፈዳይን ናይ ተጋድሎ ሓርነት ኤርትራ ብኸራ ተቐትለ። ኣዛዚ ካልኣይ ክፍለ ጦር ሜጀር ጀነራል ወርቁ ቸርነት ካብ ኣስመራ ናብ ተሰነይ ሓሊፉ ድሕሪ ምጽናሕ ናብ ቁርደት ተመልሶ እሞ ምስ ኣዘዝቲ ናይተን ኣብ ባርካን ከባቢ ቁርደትን ዓስኪረን ዝነበራ ብኣንደኛ 4ኛን 8ኛን ዝፍለጣ 3 ኣሃዱታት ርክብ ገበረ። ገና ኣኼብኡ ከይወድኦ እንከሎ እቲ ቐንዲ ሰላይ ተኽለኣብ ከም ዝተቐንጸለ ተነግሮ። ሽዑ እቲ ጀነራል ብሕርቃን ቶክ ክብል ደለየ። ኣብቲ ቅንያት እቲ ኣብ ልዕሊ ሰራዊቱ ምስ ዝወረዶ ኽሳራታት ደሚሩ ሕርቃኑ ምጽዋር ስኢኑ ኸዓ ኣብ ልዕሊ ተቐማጠ ቁርደት ሕነ ናይ ምፍዳይ ስጉምቲ ክውሰድ ኣዘዘ። ኣዘዝቲ ናይተን ኣብ ሰሜናዊ ወገን ኣብ ቁርደት ዓስኪረን ዝነበራ ኣሃዱታት ጸላኢ ብወገኖም ሰራዊቶም ነታ ከተማ ከኽብባ ህፁፅ ትእዛዝ ኣመሓላለፎም። ብድሕሪ እዚ ሜጀር ጀነራል ወርቁ ቸርነት
ናበስ ምራኽ መለስ ኣብ ፎርቶ ናብ ዝነበረት ሄሊኮፕተሩ ከምርሕን ከሎ ንሰዓት 4 ገለ ጎደል ኮይኑ ነበረ። ኣብታ ሄሊኮፕተር ምስ በጽሐ ሽጉጥ ውፅኡ ናይ ጀምሩ ምልክት ከዓ ቶግ ኣበለሎም። ብኡ ንብኡ ተሰቒሉ ናብ ኣስመራ ተዓዝረ። ማሕሙድ ብዛዕባታ ህሞትትያ ዝኽርታት ኣለዎም። ከምዚ ኸ ይብል እቶም ወተሃድራት ህዝቢ ቁርደት ዳሓና ኣለና እናበለ ከጥፍእዎ ተዳልዮም ወዓሎም። እቲ ጀነራል ኣብ ቅድሚኹም ዝጸንሐ ጥዑይ ይኹን ሕሙም ዓብዪ ይኹን ንእሽቶ ብዘየገድስ በልማማ ቅተልዎ እዩ ኢልዎም። ንሳቶም ድማ ነታ ትእዛዝ ከኽብሩ ዝረኸብዎ ሰብ ብዘይንሕስያ ክርሽኑ ማዓፁ ሰይሮም ብምእታው ቆልዓ ሰበይቲ ከከላቡቱን ገዛውቲ ኸንድዱን ልዕሊ 1 ሰዓት ገበሮም። ካብቲ ኣብ ደቡባዊ ሸነኽ ጥቓ መዕርፎ ነፈርቲ ዝነበረ ማዓስከሮም ተበጊሶም ናብ ማእከል ሹቕ ገጾም ገስገሱ። ካብኡ ንሰሜን ናብ ሕለት ዶም ደበት ስከር ካብ ሹቕ ንምዕራብ ወገን ናብ ዝርከባ ሕለት ተካሪርን ሕለ ሱዳን ሕለት ድርቕን ሓለንጋን ከዓ ቀጸሉ። ካብ ሹቕ ንደቡባዊ ሸነኽ ዝርከባ ሕለት ሓበሽን ሕለት ጀበርን እውን ካብቲ መዓት ኣይምለጣን። سمون صحكم حوي الشباب مدركم أبلاشكم الثواب سفرات تبدل على ما تقاف فنقوحين الدعس الحساب انبل وطن انبل مدري نبر حناي نبر انبل وطن انبل مدري نبر حناي نبر نبر حناي مدر نبر حناي مدر نبر حناي مدر ቅድሚታ ፍጻሜ ኣብ ዝነበራ ሒደት ደቓይቕ ወዲ ዓንጃ ዝተባህለ ፖሊስ ነቲ ሓበሬታ ብኣጋግዲ ሰሚዕዎ ኮይኑ ኣብ ከባብቲ መዓስከር ንዝነበሩ ተቐማጦ ካብቲ ቦታ ቀልጢፎም ካሃድሙ ሓቢርዎም ነበረ። እዚ ኤርትራዊ እዩ። ብሳልኡ እውን ገለ ነበርቲ ካብቲ መዓት ከምልጡ ክኢሎም እዮም። እቲ ከባብ ሰዓት 4:40 ድሕሪ ቀትሪ ማለት ድሕሪ ስግደት 3 ለዓስር ዝጀመረ ቅትለት ክሳብ ሰዓት 7 ምሸት ቀጸለ። 3 ሰዓታት ኣብ ዘይመልእ ግዜ ከዓ ልዕሊ 375 ኤርትራውያን ንጹሃት ሃለቑ። ሑሴን መሐመድ ዓሊ ፈረጅ እውን ነታ ጸላም ዕለት ይዝክራ እዩ። ከምዚ ኸ ይብል ሽዑ ሰንበት ስለ ዝነበረ ኣነ ቀቅድምቲ ህልቂት ምስ ዕቑቢት ዓርከይ ኣብ እንዳ ሻሂ ብዛዕባ እቲ ሽዑ መዓልቲ ከባብ ሰዓት 3 ድሕሪ ቀትሪ ብፈዳይን ዝተቐንጸለ ሃሱስ እዕልል ነበርኩም። እቲ ሃሱስ ተኽለ ኣብ እዩ። እቲ ሃሱስ ኣብ ጀበል ሕላ ስለ ዝተቐትለ እቶም ጦር ሰራዊት ነቲ ህዝቢ ናይ መቕታል ምሕራድን ኣባይቲ ምንዳድን ተግባራቶም ብኸባቢ ሰሜናዊ ምዕራብ ናይታ ከተማ እዮም ዝጀመርዎም። እናተኰሱ ብእንዳ ስዲ ቢሎም ናብ ውሽጢ ከተማ ከዓ ቐጸሉ። ኣብ መገዲ ንዝጸንሖም ብተመልከተለይ እናውድቑ ከዓ ነቲ ህልቂት ኣሃዲሎም ጀመርዎም። ገዛ ገዛ እናኣተው እውን ምርሻንን በንዚን እናነስነሱ ኣባይቲ ምንዳድን ተተሓሕዝዎም። እቲ ህልቂት እናበኣሰ ይኸይዱ። ኣብ ኣብያተ ሻሂ፣ ኣብ ዕዳጋ፣ ኣብ ድኳናት፣ ኣብ ኣፈፌት መስጊድ፣ ኣብ ሰኮደርያን ካልኦት ከባቢታትን ናይታ ከተማ ዝጸንሐ ሰብ ከዓ ብጠያይት ከም ቆጽሊ ክረግፍ ጀመረ። ንገሊኦም እናኽበቡ ኣብ መንደቓ ጸጊዖም ብኽራሩ ክዘጋግልዎም ተራእዩ ይብል ሑሴን መሐመድ ዓሊ ፈረጅ ነታ ጸላም ዕለት ክስክራ እንከሎም። ይቕጽልካ ኣነን ዕቑቢትን ሃንደበት ጠራዕራዕ ዝብል ተኽሲ ምስ ሰማዕና ክልቴና ካብታ ቤት ሻሂ ወፂና
نناب جزانا نقلنا أنا نشانخ دبوب عقبت عركيكا نبوغن حل السودان أمرحيم حسين بدحرزي أي كتصلن أي كعلن اتمت عبيتو عقبت عركو ترأي وقد خوينو قرروا بحزن لخت بلام داني نخا نقل خاليت زن بلام قص اقنعو دحر مبال علالو كتصللنا كم زخابلا جنا كاب جزي قل عدنتنا تحزناينا بحدا عبينا مس عقبت عركي كعصو متصوات زيادة نفتس لزنبرناها كسب من اسيات النخون ببقوانو أبزقوما سلسة جانتاتات تسلفنا بحدا تتصاوتنا ينام عقبت عركي حيال تتصاواتايو زنبرم كابتا بيت شاهي مستفلالنا أبتقا جزء مسبصحي تقتلام بحنساب كم زي تصنحنا حموش تدقيق أبزي ملق زي كاباي تفليو نزل ألم حلفة عقبت عركي محمودون نعقبت يفلطيم كم زقايبل نتودتي أصبغي ذكرام زبزح جزي كابسا أنودي خصاوت طرح أجرو كعصو خقلع باه يبلو نبرا بخلتات صواوتو وترو ندنقو نيرناينا زبزح جزي قطر شوعته وي 11 ماليا لبيسيو نام مصاوت ميدا زورد نخريو زي متصب أين برن مسكيناي يبل محمود ون أبكد ما عينو كجل قديلو نصون علالو قاريسو زنبلا أغردت حنت خابتن كمس مجزاتي إنجليز صوتاقو أسوغري زتلاليتن بركز زبلا غانتاتا زنبران كتمايا الشباب هلال بينابن كالو سميات غانتاتات كو أسوغرقا نبرام محمود نقل خابتم نايتا علت قدياتون أيرسعومن كم زقايبل أب كبابي دقوانايم حنت الده سيتي ود أغش تقسم السمعات نتوم ناب خلوة ندا قرآن مسكودو زي تمالسو كلت دقا قتنادي كاب جزا وصات كاب أف دقا كيرا حقت جن بتقسو زرعادو دقا ناب آغوصو من ناقويو خمصورة اتوممو واي دقاي بمبال كتقبلوم قويا إن حقوفتو من كلا أدراغات ايايت قبل عليان دقان زنبام مسكلت دقاقا ناب بايتا دفق بلد دموم كم وحجي زاريوم شعو يوسف ورد حسنو زبهال من اسي أبتقا نبرمو ناينوبسو خيفلت كوكوز أتصرو بزيك الحركان نغلتيو أعداو عميقو نتي زتوكو صلوم زنبرق واتحدر كحنقو تهنددام بزوح كيسو قومجن أعداو بعمقاتن أسنانو بحركماتن بتقايت تقليبو ودغام اليمان النبلو نعمرو صقم زنبرو من سيون بزيكا يما النابله ددحر الديو مخاد حماق يخون صبوق زيلالي مسكين إيرتراوي زنبرام أبتعلتتي أخا يما النابله نتاب تغسي لبات أفئوا كأكاديميتو قويز نبرت ولاديتو كركب كبل أبتا نحل السودان مسجر دندل زنبرت تابوتا ودغام أديو مسؤو أبقى كم بالبلد نايتي أب سكودريا السرح زنبرة سبعيموم زدنسيوم أبو كل تقولعيوم دوك يوم مقبح زمولو نفس رحو زموص زنبورم شعوغن سنبت معلت سلزنبرة سلطاني حيزمولو مسمصو مأنتو حقوسو نابنا شاهي وسيدو صبا أززلهم صبا كي ودقو وغن هندبت تخسي جمرة سبعي نتحدى بقدمي حاقفو نتخلعيكا أبزبانو حازيلو كابتاز نبرا وصم الناقوية نابسرقيا اتو مسبلغن أب اقر قرب ميم تنبركيخو بروتو زلوغومي واتحدر قف بولام أيلا بوانكا كاتا سحيبو تكوصلوم اتا بتسألا استتكوصت ايت بحقوانايتي بقدمي تحاقفو زنبرا قولعا اتيا نقف لبي اتسبعي سنتقا بحقوانايتي تحازيلو زنبرا كالاي قولعا وصت أبوخا مسكلتي أمدقو نابايتا رعبلام بحنت تيت سلسة تنفاس حالفهم زقرميو
ኣብ ሹቕ ብሸቐጥ ናብርኦም ዝመርሑ ዝነበሩ ካልኦት ክልተ ሰብኡት እውን ደቆም ሓቒፎም እናሃደሙ ከለዉ ብዝተተኮሰሎም ጥያይቲ ምስ ደቆም ግዳይ ኮይኖም እዮም። ኣብ ከባቢ ተክረረት ጀርዲን ዝነበሮ ሓምዲ ሸሪፍ ከዓ ምስ ክልተ ደቁ ተቐትለ። እቲ ሓደ ወዱ ካብ ዩኒቨርሲቲ ኣዲስ ኣበባ ብዕረፍቲ ዝመጸ ነበረ። ሓመድ ምስ ሓዉ ኣብ ጥቓ መስጊድ ጃምዕ እንከለዩ ብኻራ ተሓሪዱ። ኣብ ጥቓ እንዳ ኤሌክትሪክ እውን ስዒዳይ ዝበሃል ኢማም ናይ መስጊድ ሕለት ጀበር ተወጊኡ ምስ ወደቐ ማይ ኣልዕሉኒ በጃኹም እናበለ ደሙ ወዲኡ ሞተ። እቲ ዝርዝር ብዙሕ እዮም። ማሕሙድ መሓመድ ሽፋ ዝበሃል ናይ ኣእምሮ ሕሙም ዝበሎ ተረካቢ ዘረባ እውን ሽዑ ዘከረልና። መሓመድ ሽፋ ትምህርቲ ዝጸገበ ጸሊም ገዚፍ ሰብኣይ ዝነበረ ካብ ወጻኢ ሓሚምዩ ናብ ቁርደት ተመሊሱ። ሸዓ መዓልቲ ድማ ኣብ ቤት ሻሂ ምስ ዝተዓቑ ሰባት ጸኒሑ ኩነታት ዝግ ምስ በለ ናብ ግዳም ወፀ። ኩሉ ሰብ ነብሱ ኸውፅእ ነናብ ገዙ እናጐየ እንከሎ ንሱ ግን ኣብቲ ኸተማ ኮለል በለ። ኣብ መገዱ ሓደ ኣድጊ ብጥይት ተዓልዩ ጸንሖ እሞ ናብኡ ድንን ኢሉ ንስኻኸ ኣብ ምንታይ ውዒልካ ክበሃል እዩ። ሰብ ሰሕራይ ጠበንጃ ልዒሉ ኣብ ሰውራ ተሳቲፉ ይብልዎ ኣለዎም። ንስኻ ግን ኣይብኢድካ ኣይብእግርኻ ኢሉ ኣልቀሰሉ። እዚ ዘይርሳዕ ፍጻመ ናይ መሓመድ ሽፋ እዩ። መድኃኔ ሚካኤል እውን ድሕርታ ዕለት ንዝቐጸለ ካልእ ዛንታ ስለ ዝዘከረ ንማሕሙድ ኣብረዮም። እቲ ዕላል ከዓ ቀጸለ። መድኃኔ ከም ዝበለና እታ መዓልቲ ጸላም ሰንበት ተሰይማ ዘይሓስስ ስምብራት ገዲፋ ምስ ሓለፈት ንጽባሒቱ ሶኒ ሃዲሙ ዝሓደረን ካብ ደገ ዝመጸን ቀባራይ ሬሳታት ኣብ መልዓል ምግናዝን ጋስታት ምኹዓትን ተጸሚዱ ኣርፈደ። ኣብ መንጎ ግን ተጋድሎ ሓርነት ኤርትራ ሕነ ክትፈዲ መጽያ ዝብል ወረ ተሰምዖ እሞ ህዝቢ መሊሱ ፋሕብትን በለ። ንጽባሒቱ ሰሉስ ውሕዳት ዓበይቲ ዓድን ገለ መንእስያትን ሬሳታት ንምቕባር እንደገና ተኣኻኸቡ። ኣብ ፈቐዶ ጎደናታት ገዛውቲ፣ ኣብያተ ሻሂ፣ ከባቢ መስጊድን ካልእ ከባቢታትን ዝተዛሕዝሐ ሬሳታት ድሮ ክነቅጽን ክሽትትን ጀሚሩ ነበረ። ነቲ ተዓጺፉ ዝደረቐ መሓውራት ብሓይሊ ከነቕንዖ፣ ነተን ኣብ ውሽጢ ቤተን ዝነደዳ ኣዴታት ምስ ቈልዕተን ከነውፅአንን ረብሪብና ወዓልና ይብል መድኃኔ ሚካኤል። ብፍላይ ይብል ብፍላይ እቶም ህፃውንቲ ሬሶኦም ፊሒምዩ ጸኒሕና፣ እቶም ዓበይቲ እውን ሰብኣይ ዲ ሰበይቲ ንምልላዮም ኣጸጊምና ወዓለ። ኣብ ሽክና ከይነደደ ዝተረፈ ነዊሕ ጸጉሪ እንተርኢኻ ሰበይቲ እያ ብምባል ትፈልያ፣ ካልእ መለለይ የለን በቃ ይብል መድኃኔ ሚካኤል። ቀጺሉ ድማ ብናይ ምምሕዳር መኪና እናተሓገዝና ንኹሉ ሬሳታት መሰልዓልናዮ ንመግነዝ ዝኸውን ኣቡጀዲድ ተሳእነ። ኩሉ ድኳናት ኣብያተ ስፌትን መሸጣ ዓለባን ተዓጺዩ፣ ዋናታቱ ገሊኦም ሞይቶም ገሊኦም ከዓ ባህሪሮም ሃዲሞም ነበሩ። ኣማራጺ ስለ ዘይነበረ ግን ኣነ ናብ ዝሰርሓሉ ዝነበርኩ ሆቴል ባርካ ብምኻድ ዓራውቲ ኣንሶላታት ቀንጢጥና ኣብ መኻዚኖና ምስ ዝነበረ ኣኻኺምና ኣምጻእናዮ እሞ ገነስናዮም። ብድሕሪዚ ኣብ ባዳ ዓሊ ካብ ዝተባህለ በዓል ትራክተር መኹዓቲ ለሚና ዓብጋህሲ ኹዒትና ሓመድ ኣዳም ንኹሎም ኣልበስናዮም ይብል ክረድእ ዝመጸ መድኃኔ ሚካኤል ንጽባሒቱ። ኣብቲ ስነ ስርዓት ቀብሪ ዝወዓለ ሑሴን መሓመድ ዓሊ ነቲ ክሳብ ሎሚ ካብ ዒንቱ ዘይፍለ ዓርኩን መተዓቢቱን ዕቑቢት እናዘከረ ሽዑ ንዕቑቢት ዓርከይ ቀቢርናዮም ኢሉ ዝን ምስ በለ ኣቦይ ማሕሙድ ከኣኻኽቦ ዝጸንሑ ዝኽርታቶም ጠራኒፎም ዕላሎም ቀጸሎም። ኣብ ሓንቲ 10 ሜትሮ ዝቑመታ ብዶዘር ዝተዃዕተት ጋሲ ክሳብ 103 ዝበጽሕ ሬሳታት ተቐቢሩሎም። ኣብቲ ካልእ ጋስታት ከዓ ኣብ ነፍሲ ወከፉ ካብ 10 ሬሳታት ዘይውሕድ ወይ ኣስከሬናት ኣሎም። እዚ ኣብ ጥቓ ሕለት ሱዳን
ፊት ሓለንጋ ኣብ እትርከብ መቓብር ኣውቴት ጥራይ ዝተቐብረ እዩ እታ ብብዳዌት ቦታ ንህቢ ዝትርጉማ ኣውቴት ከዓ ቦታ ግዳያት ኮነት ሬሳ ናይ ካልኦት 17 ንጹሃት ኤርትራውያን እውን ኣብ መቓብር ኪዳነ ምህረት ተቐብረ ይብሉ ኣቦይ ማሕሙድ ድሕርታ ጸላም ዕለት ህዝቢ ቁርደት ዳርጋ ኩልዩ በብዝወጾ ናብ ስደት ኣምሪሑም መብዛሕትኦም ከዓ ናብ ከሰላ ተሰደዱ ኣብ ጉዕዞ ብጽምእን ድኻምን ዝሞቱ እውን ብዙሓት ነበሮም ሓያለ ነፍሰ ጹራት ኣብ መገዲ ሕማም ሕርሲ ምስ ተታሕዛ ኣብ ትሕቲ ቖጥቋጣት ተገላገላ ሓንቲ ደና ኣብነት ሰይትፋይድ ኣብኡ ክትሓርስ ክትብል ሞይታ እያ ድሕርቲ ህልቂት ዝቐጸለ ካልእ ትራጀዲ እውን ኣዝዩ ብዙሕ እዩ ብሰንኪቲ ህልቂት ኣብታ ሰንካም ዕለት ሰንበት መዓልቲ ልዕሊ 70 ኣባይቲ ማለት መረባብዕን ልዕሊ 280 ኣጓዱን ምስ ሙሉእ ንብረቱ ብሓዊ ብጸላኢ ብጦር ሰራዊት ተሃሙኸ ብዙሕ ንብረት ብወተሃደራት ደርግ ተራስየ ቁጽሪ ናይቶም ብጥይት ከራሩን ሓውን ዝሃለቑ ግዳያት ምስ ቁጽርቲ ናብ ስደት ማለት ሱዳን ከምርሑ ኣብ መገዲ ብጽምኢ ጥሜትን ዝሞቱ ተደሚሩ እቲ ቁጽሪ ልዕሊ 500 በጽሐ ካልኦት ልዕሊ 80 ሰባት ድማ ሰንኪሎም ተረፉም እዚ ኩሉ ብሰንኪ መግዛእቲ ጸላኢ እዩ ኣዘንተውቲ ናይዚ ታሪኽ ማሕሙድ ሓሊ ኣብ ሰነ 2002 ማለት ቅድሚ 21 ዓመታት ዝሃቦ ቃለ ምሕትት ክኸውን እንከሎ ሑሴን መሐመድ ዓሊ እውን ብተመሳሳሊ ቅድሚ 21 ዓመታት ዝሃቦ ሓበሬታ እዩ ከምኡውን ካልኦት ሓጅ ሜጀር መሐመድ ጅምዕ ዑስማን ጃብራዮም ከምኡውን ምንጭ ጽሑፍና ወይ መወከሲና ዝተፈላለየ ሰነዳት ሃገርና እዩ እዚ ወድሓንኩም እምባርከስ ክቡራንን ተኸታተልትና ናይ ሎሚ ትሕዝቶና ኣብዚ ፈጺምና ኣለና ንስለምክትታልኩም ኣዝና ነመስግነኩም ሰላም ወሰናይ ሼርን ላይክን ሰብስክራይብን ንቻነልና ኸ ኣይትረስዑም ዓወትና ሓፋሽ